ኤርትራሲ ንበይኑ ዓይነት ህዝቢ እዩ፣ ፍሉይ ህዝቢ እዩ፣ ምስ ኩሉ ዝዳረግ ኣይኮነን። ኣላ ናይ ቬትናም ዶ ካምቦድያ ዶ ምሽ ዓርፍ ካልእ ንበል፣ ከም ህዝቢ ኤርትራ የለን። ደቂ ኣንስትዮና ደቂ ተባዕትዮ ሕጂ እውን ገለ ትምጻእ ኣለና። ሕጂ እውን ኣነን ጽገን ክንከትት ንኽእል ኢና፣ ጸገም የለን። ዋላ እቲ ጎቦ ምውጻእ ተሳእና ኮፍ ኢልና ሞርታር ንትኩስ እንታይ ኣሎ? ዝመጸ ይምጻእ። እዚ ናይ ሓደ ሓደ ምትፍናናት ከምዚ ኩሉ ግዜ ጽብቕቲ ጓል ኣንስተይትስ ኩሉ እዩ ዝብህጋ። ኩሉ ዳታና እያ ትስሕን ምስክነይቲ፣ በቲ ክትሕባእ በቲ ክትከይድ። ኤርትራ ድማ ከምኡ እያ፣ ጽብቕቲ እያ፣ ኩሉ ይሃርፋ፣ ግን ሓደ እዩ ዝጥቀመላ ህዝባ። ኣዝዩ ጽቡቕ ነገር። ኣዚና ኢና ነመስግን። ዋና ምስጢር ዓወትና ሓፋሽ ሰረቱ ቃልሲ ስለ ዝነበረ ኢና ተዓዊትና ትብል ሓያል መልእኽታዊ ዋሕዚ ዘለዋ እውን ኣብ መወዳእታ ዛዚምክልና ኣለኺ ተጋዳሊት ትሪንዳድ። ናባኺ ክመጽእ ሜጀር ጽገኣለም፣ ኣብዚ ክበሃል ዝጸንሐ ነጥቢ ብወገንኪ ትውስኽዮ? ሕጂ እንታይ መስለካ፣ ኣነ ኣብቲ ህዝቢ ስኒ ልክዕ ንሕና ዋላ መምሃራን ኢሉ እቲ ውድብ ይመድበካ እምበር፣ ንሕና ተምሃሮ ናይቲ ህዝቢ ኢና። ምኽንያቱ ነቲ ሰውራ ዝሰረቱ፣ ነቲ ሰውራ ኣብ ዝብጻሕ ዘብጽሑ እሱ እቲ ህዝቢ እዩ። ንሕና ኸኣ ኩሉ ግዜ ኣብ ሽግሮም፣ ኣብ ጎኖም፣ ኣብ ጸገማቶም፣ ኣብ ራህዋኦም ኩሉ ግዜ ምስኦም ኣለና። ንሕና ጉድለት ተጌርና እኮ ኣብ 6 ወርሒ፣ ገርመካ፣ ኣብ 6 ወርሒ ነቐፌታ፣ ነብሰ ነቐፌታ ዝበሃል ናይቲ ዞባ ነይሩና። ይእከብ፣ ዋላ ሓኪም ይኹን፣ ዋላ ዶክተር ይኹን፣ ዋላ ገለ ይኹን፣ ዋላ ሓላፊ ይኹን ይመጽእ። እቲ ህዝቢ ምዕዝምዛም እንድሕር ኣለዎ ኮይኑ ኣባይ ይነቅፍ። ብምሉእ እቲ ህዝቢ ተኣኪቡ ከሎ ነቕፈካ ክትቅበል ኣለካ። ስለ ንቕበል፣ ኣብቲ ማሕበራዊ ናቱ ሽግራት ስለ ንኣቱ፣ ኣብ ጸገማቱ ስለ ንኣቱ፣ ብኸምኡ እዩ ኸኣ እቲ ህዝቢ ዘይርስዓካ። ምኽንያቱ ኣነ ክሳኤ ኢልካ እንድሕር ጉድለት ጌርካ ነቒፉካ ዘይትቕበል ኮይንካ፣ ሰብ እኮ ኢኻ ትሰርሕ ኣለኻ። ዝሰርሕ ከኣ ይጋገ። ተጋግዩ ከኣ ክእርሞ ከሎ እቲ ህዝቢ ከኣ ክትቅበል ክትክእል ኣለካ። ከምኡ ስለ ዝኾነ እዩ እቲ ህዝቢ ዝያዳ ሕጂ እንታይ ሽሙ ዝገብረካ ማለት እዩ፣ ዝዝክረካ፣ ዘይትርሳዕ። ኣብ ማሕበራዊ ናቱ ዋላ ክሳብ ሕጂ ልኢኾምልና መርዕኦም ድዮም ኣብ ገሊኦም ንኸይድ ኣለና። ኣይትርስዖን ኢኻ እቲ ህዝቢ። ምኽንያቱ ትማሊ ምሳኻ ነይሩ፣ ሕጂ ኸኣ ከተማ ስለ ዝኣተና ክንርስዖ ኣይንርስዖን ኢና። ብሓንሳብ እኮ ተወጊእና፣ ብሓንሳእ እቲ ሽግር የሕሊፍና ኢና። ብኸምዚ ኸኣ እዩ እቲ ህዝቢ ሕጂ ደይርስዓካ፣ ንሕና ኣይንርስዖን፣ ንሱ ኸኣ ኣይርስዓናን ማለት እዩ። ሕጂ ኣለና፣ መእከቢ ኣለና፣ ንራኸብ። ማለትሲ ኣብ ውላዶም ዲና፣ ኣብ ገለ ዲና፣ ሕጂ ዝስምዓካ ነገራት ኣሎ። ምናልባት ኣብ ሕማቕ ወዲቑ፣ ንሕና እውን ጽቡቕ የለናን። ዝሓለፈሉ ተጋዳላይ እውን የለን። ምናልባት ውሑዳት ኾኑ ኾኑ፣ ጸጋ ናይ ስድርኦም ዘለዎም ወይ ካልእ ክስታያት ዘለዎም ኾኑ ዝሓለፈሉ እምበር፣ ዝኾነ ተጋዳላይ ዝሓለፈሉ ኣሎ ድዩ? የለን። ከምኦም ተሰሪዕና ስለ ዘለና ኣይርስዓካን እዩ ማለት እዩ። እንታይ ይብሉና ነይሮም መስለካ? ኣብ ግዜ ናጽነትሲ ኩሉ እቲ ማሕበራዊ ህይወትና ክቕየር እዩ፣ ድላይና ከምዚ ክንከውን ኢና። ዋላ እቲ ኮስትረ ዝበሃልሲ እቲ ዝኸበረ ስራሕ እዩ ክኸውን ሽዕኡ፣ ደሞዙ ዶ ገለ ኢልና ኢና ንምህር ነይርና። ሕጂ ይብሉኻ እንታይ፣ ከመይ ኣሎ ዓዲ ገለ ንብሎም፣ ብፍላይ እዚ ሽግር ዝነበሮ ናይ ማይ ድዩ ናይ ገለ ትሓቶም ከለኻ፣ እታ ጠዊዕካ ትመጽእ ሻሂ ዶ ማይ ዶ ትብሉና ነበርኩም፣ ንሳ እያ ዘይመጸትና እምበር ንሕና ናጽነትና ሙሉእ እዩ እዮም ዝብሉኻ። እዞም ኣብ ከተማ ዘለኹም ግን ኣይተብሉን ኢኹም ይብሉኻ፣ ሓቆም እዮም። ምኽንያቱ እቲ መንግስቲ፣ እዚ ሕጂ ዘሎ መንግስቲ ማለት እዩ፣ ዋላ እቲ እዋን እቲ ዝነበረ ነቲ ርሑቕ ገጠራት ማዕረ እቲ ከተማታት ንኸምጽእ ዝጽዕር ዝነበረ፣ ሕጂ እውን ስቲል ማይ ዘይነበሮ ማይ ረኺቡ ኣሎ፣ መጓዓዝያ ዘይነበሮ መጓዓዝያ ረኺቡ ኣሎ፣ ሕክምና፣ ትምህርቲ፣ እተን ሓሙሽተ ዕላማ ናይቲ ውድብ ዝነበራ ይትግብረን ኣሎ። ምናልባት ኣስመራ ቆላሕታ ኣይገበረላን ወይ ተገበራን፣ ምኽንያቱ እቲ ነቲ ሰውራ ኣብ ዝብጻሕ ዘብጽሖ ሕጂ ክንድርብዮ ኣይንኽእልን ኢና። ንሕና ኸኣ ብኸምኡ ንሕጎስ። ምኽንያቱ እቲ ማይ መገዲ 3 ሰዓት ድየን ዋላ 10 ሰዓት ከይዶም ማይ ደይረኽቡ ዝነበሩ ማይ ክረኽቡ ከለዉ፣ መጓዓዝያ ዘይኣትዎም ዝነበረ መጓዓዝያ ክኣትዎም ከሎ፣ ሕክምና ዘይነበሮም፣ ትምህርቲ ዘይነበሮም፣ ኤሌክትሪክ ዘይነበሮም ኣትይዎም ክትርኢ ከለኻ፣ እቲ ናጽነት ኣብኡ እዩ። እዚ ካልኣዊ እዩ ማለት እዩ። ይኸይድ ኣሎ፣ ግን ዕንቅፋታት ስለ ዘሎ ማዕሪኡ ንክኸይድ ኣይትጸልእን ኢኻ። ማዕሪኡ ከኸይደካ ዘይክእል ዕንቅፋታት ከዓ በዚሑና፣ ተጻብኦታት ስለ ዝበዝሐ፣ እንተዘይኮይኑ እቲ ውድብሲ ይትግብር ኣሎ ማለት እዩ። ሕጂ እዚ እዩ እቲ ከረሳስዓና ዘይከኣለ። ብዓቢኡ ክሳብ ሕጂ እውን ምስኦም ስለ ዘለና ማለት እዩ። ኣብ ኩሉ ዘጋጠሞም ንኸይድ ኣለና። ሽግራት እንድሕር ኣጋጢሞም ምስኦም ትብል፣ እቲ ዓቕምኻ ክትገብረሎም ትኽእል ትገብር ስለ ዘለኻ ኣይርስዓካን ማለት እዩ። ከነሐድሳ ኢና እዛ ሃገር ንደሊ ዘለና። እቲ ዝድለ ጸጋታትና ድማ ክንጥቀመሉ፣ ኣብቲ ዝድለ ክበጽሕ፣ እቶም ተካእትና ድማ ልብን ኣእምሮን ይሃቦ ኢልካ ብልጭ ብልጭ ክታለሉ የብሎምን። እታ ዓዲ ቅሳነት፣ እታ ዓዲ ሰላም፣ ደቂስካ ትሓድረላ፣ ኳሕ ማሕ ደይትሰምዓላ። እዞም ስቕ ኢሎም ዕሩባት ሕልና ግን፣ ከምዚ ዶ መንደፍ ዶ ክብሉ ክቆቁሉ ዝውዕሉ ዘረባ፣ ሓንሳብ ኣብ ሃይማኖት ኣትዉ፣ ሓንሳብ ኣብ ዓሌት ይኣትዉ፣ ሓንሳብ ኣብ ገለ ኣትዉ። እዚኦም ንኣሽቱ ሓንጎል እዮም፣ ኣይተሓዝሎም። ዓለም ቁሸት ኮይና በሃል፣ በቲ ሓደ ወገን ድማ ክስታይ ከምዚ። እዚ ኣነ ብዙሕ ሚዛን ዝወሃቦ ኮይኑ ኣይስምዓንን እዩ። ጥራይ ንኺድ፣ ልክዕ ከምቲ ገመል ንጓዓዝ፣ ንስራሕ ድማ። እዚኣ እየ ክብል ዝደሊ። ኤርትራ ዓጽመ ደም ሰማእቲ ዝሓጹራ ሃገር እያ። ኤርትራ ዘይማዕበለት ኢሉ ዝዛረብ ተቐናቓኒ ኣካል ድማ ተኻእለ ኢዱ ወይ ኢዱ ይኣክብ ወይ ድማ ሓገዙ የበርክት፣ ነታ ክምዕብል ዝደልያ ኤርትራ ዝብል መልእኽቲ እውን ኣመሓላሊፍኩልና። ኣንተ ወይ እንታይ ኢልክን ነርክን ክልቴኽን? ህዝባዊ ሓይልታት ደሓር ህዝባዊ ግንባር ደቂ ኣንስትዮ ማእከል ስሕበት ናይቲ ቃልሲ ምዃነን ምስ ተራእየስ፣ ደርግ እውን ብዓቕመይ ዘይፍትን ኢሉስ ማሕበር ሓረስቶት፣ ማሕበር መንእሰያት እናበለስ ክገብር ፈቲኑ ኢልክን። ተኸታተልቲ ኤርትርያ ሜድያ ኔትወርክ፣ ሕጂ ሓንቲ ሓቂ ኣብ ነፍሲ ወከፍ ርእስኹም ወይ ዝኽርታትኩም ዘላ ከምጻልኩም እየ። ብቐጥታ ድማ ትሪንዳድ ክትምልሳ እያ። ናባኺ ክመጽእ ትሪንዳድ። ምስዛ ኣቐዲመ ዘለዓልኳ ነጥቢ እንታይ ከተኣሳስር ደልየ? እንታይ ትበሃል ጥቕሲ ኣላ? ቀደምሲ ከምዚ ኣቦይ ሓምቢር ኢልዎ ክትብልና ጸኒሕኺ፣ ሓደ ኣቦ እውን ኣብ ትሕቲ ደርጊ ኮይኖም እንታይ ኢሎም እዩ ዝበሃል? ብባሕሪ ብሽዋይነሽ፣ ብዓዲ ድማ ብኣልጋነሽ ከም ዝኾንና ኢሉ ዘረባ ገለ ፈይ ተዋረድና። ኣምጺኽያ እታ ሓቂ። ተዋረድና ኢሉ ተዛሪቡ ይበሃል። ኣብ ማእከል ባይቶ ናይ ደርጊ ኮይኑ እዩ ዝዛረቡ ዘሎ። ብባሕሪ ብሽዋይነሽ፣ ብዓዲ ብኣልጋነሽ። ከመይ እያ እዛ ክውንነት እዚኣ? እስከ ንተኸታተልትና ኣብርህሎም። ትሪንዳድ። እቲ ማእከል ስሕበት ናይ ደቂ ኣንስትዮ፣ ልዕሊ ኩሉ ድማ ኣድማዕቲ ምዃነን ደቂ ኣንስትዮ 100 ካብ 100 ኣምሓራይ ኣሚኑሉ እዩ። እዚ ጎንደር ኣሚኑሉ እዩ፣ እቲ ሽዑ ዝመጽእ ዝነበረ። እንታይ ኣነ ሓንቲ ኣብነት ዝረኣኽዋ፣ ንሕናን እቲ ዝነበርናዮ ቦታን እቲ ናይ ጸላኢ ቦታን ዳርጋ ኣብ ቀረባ፣ ንሱ ኣብ ልዕሌና፣ ንሕና ኣብ ትሕቲኡ ባሕሪ ኢና። ተወራራሲ እዩ ዳርጋ። ሕጂ ኳሕ የብል መጺና ተቢዕና ምስቲ ሞራልና ምስ ሚሊሻና ድዋዕዋዕ ንበሃል። ነህድሞ፣ ሓደ ሓደ እዋን ድማ የህድመና፣ በቲ ተጠዊና ገለ ንገብር። ሓደ እዋን ክልተ መሳርዕ ብየማን ብጸጋም ከባቢ ዛግር ሒዘን እንዳተዋግኣ ከለዋ፣ ሓደ ካብቶም ሓለፍቲ ድምጹ ጓል እዩ። ድምጺ ሱዝ ናይ ጓል እዩ፣ ኣይ፣ ኣይ፣ ኣይ ድብል። ዋላ ንሕና ኢና ንጸርፎ። በቲ ድማ ጓል ኣስራት ነይራ። ኣነ መንጎኦም ነይረ። ሕጂ ጓል ኣስራት፣ ሄሎ፣ ከመይ ኣሎ ብላ። ዋእ! ኣይ ጎንደር ብጎንደር እንድያ መጺኣትኒ ናባይ። ካብ መንሽሙ፣ ካብ በለዛ መጺኣስ ናባይ ኩላ ክስታይ መጺኣ ትብለኒ። እንታይ ትብልዎ? ኣታ ወዲ ሰበይቲ ተካል ድምጹ፣ ንዓ ተመለስ፣ ንዓ ናብኣ ኺድ፣ ንሳ ናብኡ ትኺድ ኢለ። ስለምንታይ እዚ? ጓል ኮይኑ ተሰሚዕዎ ነቲ ወዲ። እቶም ኣምሓራሲ ሴት ናት ኢሎም ግድፍ ኣቢሎም ንዓኣ ናብ ጓል። ክሳብ ክንደይ ኢና ነፍርሖም? ኣብ ስሪኦም ኢና ነሺኖም። ኣነ ዝከረኒ ዛግር ኣርእዩኒ ኢልዎም ሓደ ኣምሓራይሲ ሰኺሩ ዕረፍቲ ውዒሉ ክኸይድ ከሎስ ተካላት እንድዮም ድማ እዞም ደቅና ናይ ካርኒ ሒዞሞ ናባና መጺኦም። በዚ ዛግር ኢሎም ኣውሪዶሞ መጺኦም። እንዳደረፈ መጺኡ ሰቲኒ። ወዲ ኣምሓራይ ንብሎ ነይሩ ተሰዊኡ ብጻይና ዋርድያ እሱ ተቐቢልዎ። ታዲያስ እንደምን ኢሉ በኣምሓርኛ ጽቡቕ ኣዛሪብዎ። ባሕሪ ምዃኑ ምስ ነገሮ ኣብኣ ከሎ ጠልቅዩ። ምን ነው ሸማይነሽ ኣለች ኣብዚ ገለ መለ ኢሉ። በጃኻ ስለ ገርግሽ ከይትቐትለኒ። ዋእ ከምዚ እምበር ይብል ኣሎ ኢሉ ስሒቑ። መጺኤ ሻሂኡ ሂበዮ ገለ ደዓዒስና ሰዲድና። ሕጂ ስኢልካ ፎብያ ምሽ ኣለካ። ስኢሎም ብደቂ ኣንስትዮ ኣየብሉን እዮም ኣይገድፋሎምን እዮም ድማ ንክትፈልጡ። ኖንዶ ተን ናይ ሽዑሲ እዘን ሕጂ ከማን ኣለወን ታሪኽ፣ ዋርሳይ ኣለወን ታሪኽ። እዘን ተጋደልቲ ከማና ደቅና ኣለወን ታሪኽ። ናይ ብሓቂ እየ ዝብለካ፣ ቀሊል ኣይኮነን። ተፃወተኦ ተራ ኣሎ። ንነብሲ ወከፈን ፈትሽወን ዘተካእትና ተኪእና ኢና። እታ ናይ ዓዲ ኣልጋነሽ ናይ ባሕሪ በላይነሽ ኣልጋነሽ ተኸስተ መቓብራ ማይ ፈልፍል እንታይ ደኣ ክንብል፣ ምኽንያቱ ሰለስተ ኣሕዋታ ሰዊኣ እያ፣ ኤርትራዊት እያ። ከምቲ ዝተባህለ እቲ ናይ ደቂ ኣንስትዮ ኣድማዕነት ናይ ኤርትራውያን ስለ ዝፈልጥ፣ ንሳ ብቁሩብ እያ ተባኢሳ ምሳና። ንሱ ድማ እንታይ እዩ፣ ናይ ደቂ ኣንስትዮ ምስላፍ ስለ ዘይነበረ ከነዝልቕ እንከለና እቲ ኣብቲ ወራራት ክትስለፍ ኢላ መፅያ፣ ደቂ ኣንስትዮ ሕጂ ነሰልፍን ኢና፣ ኣብ ዓዲ ኮንኪ ተቓለሲ ተባሂላ ሓፃር ስጉምቲ ወሲዳ ናብ ፀላኢ ኣቢላ። ዓርኪ ድማ ረኺባ ሓደ ካድር ተመርዕያ። ፅቡቕ ገይሮም ድማ ሒዞማ። ግን ቅጭ እንዳመፃ እዩ። እንታይ ኣለካ ኣብነት እንድሕር ኢልካኒ፣ ሓፍታ ዓርኪ ኣምሓራይ ክትሕዝ ፈቲና፣ ሽጉጥ ኣውፅያ እዚኣ ጥይት ከስትየኪ እየ ኢላታ። ከይትሕዝ ኣምሓራይ ኢላታ። ስለዚ ፈትዩ ኣይኮነን፣ ኣብ ሓደ ሓደ ነዳሪ ሓያል ስለ ዝኾነ ኤርትራ፣ ሓደ ሓደ ዝወስዶ ስጉምቲ ንነብሱ ዝቐትል ወይ ዝንጽሎ እዩ ዝወስድ። ከምኣ ገይራ፣ ሕጂ ብኸምዚ ሲ ናይ ብሓቂ ከም ዘይተቐበለቶ ኢኻ ትርዳእ። ካድር ኮይና ኣብቲ ኣነ ዘለኹዎ እያ ትመጽእ። ንዓኣ በድህ እያ ተባሂላ። ምኽንያቱ ኩላታ ከባቢ ቀበሌ ምቋም ኣብያ፣ ማሕበር ደቂ ኣንስትዮ ኣብያ፣ ገለ ኣብያ። ሕጂ ጭካነ ዝመልኦ ነይሩ። ፍልልያት ኣብዚ ክትሪኦ ትኽእል ኢኻ። ስለምንታይ ንዓኺ ንቕበልኹን ብታሪኽ ክሳብ ሕጂ? ኣቦይ፣ ኣደይ፣ ሓወይ ኤርትራዊ ካብ ሓንቲ ፈልፋሊት ዓይኒ ማይ ዝወጻና ኢና። ንሳ ግን ከምኡ ክንሳ ቁሩብ ትጭክነለን ነይራ። ኣዴታትና ምስ ተቖነናስ ኣብ ጸሓይ ምስ ለኻየን ሓዊ እያ ተቃጽለን። ቀሊል ኣይኮነን። ብኸምኡ ትቐጽዐን። ኣንቲ ኣይወለድክን ዲኺ? ግፍዒ፣ መዓት ግፍዒ በዚሑ፣ ዋላ ወዳት ዋላ። ክሳብ ካልእ ስጉምቲ ናይ ምውሳድ መደብ እውን ነይሩና፣ ፈሺልና እምበር። ድሕሪኡ ኣብ ባሕሪ ድማ ትሪንዳድ ኣላ። ኣብዚ ድማ ኣልጋነሽ ሞኽ ኣቢላቶም፣ ሓቆም፣ ዘረባ እኳ እዩ። ዋ፣ ድላዩ ነጻ ኮይኑ ሰብ ክዛረብ፣ ኣብቲ ኣኼባ ልቦም ምስ ኣጥፈእትሎም፣ ንሕና ድማ ሰሚናር ኣሎ ምጹ፣ ሎሚ ከምዚ ኣላ፣ ኮሚኻ፣ ገለ ኣሎ። ዋላ እኳ ብፍሱህ መንፈስ ንሃገሮም ንመሬቶም ይኹን እምበር፣ ንዓኣ ክጸርፉ እንድሕር ኮይኖምስ ንዓይ ክልክሙ ክኽእሉ ኣለዎም። ነብሶም ንሳ እያ ተዋጻጽኦም። ሕጂ ኣብኡ ኮይና ኣቢኹም ቀበሌ ከነርእየኩም ኢና ገለ ኢላ በጣዕጣዕ ምስ በለትሎም፣ ሞኽ በልና ብዓዲ ኣልጋነሽ ብባሕሪ ሰማይነሽ ኢሉ ኣቦይ ገለ እዩ ዝበሃል በዓል እምባደርሆ እዩ እቲ ሰብኣይ። ብህይወት ኣሎ ዶ ሕጂ? ህሉ እዩ። ደኣ ሓቲተሉ ነይረ ከማን ህሉ እዩ። ሕጂ ሓቆም እዮም። ምኽንያቱ ንሳቶም ብበትርን ብብረትን እዚ ግበሩ ኢሎም ክድግድግዎም ከለዉ፣ ንሕና ግን ዋላ ሰብ ልኢኽና፣ ጽገ ትኣቱ ተላስ ጽገ ነቦይ ክስቶ እንዶ ጠበሽ ኢሉ መጸኒ። ሕጉስ ኮይኑ፣ ኣይ ሰላም መዓልቲ፣ እንኳዕ ረኣናኩም፣ ከመይ ኣሎኸ፣ እንታይ ኣሎ ደሃይ ኢሎምኻ ከዱ። ከፊሎምላ እዮም፣ ማህጸኖም፣ ፍሪኦም ኣብቲ ቃልሲ እዩ ዘሎ። ስለዚ ነልጋነሽ ከምኡ ምባሎም፣ እቲ ካልእ ብኻልእ ከተሽርፎ ትኽእል እንዲኻ። ድሕሪ ኣዋልድ ስልጣን ሒዘን ሰይጣውንቲ እንድየን እንዲ ዝበሃል ኣብ ገለ ገለ ምዕሩይ ወይ ድማ ነዊሕ ኣተሓሳስባ ዘይብሉ ሰብ ከምኡ ኢሉ ክገልጸካ ክእል እዩ። ስለዚ ኣሕሪቕናዮም ኢና፣ ሓቂ ዘረባ ከነሕርቖም ንኽእል ኢና። ማሕረስ ጸሚዱ ከሎ፣ ሕጂ ደኣ ኮም ናባኻ እንድያ እንድሕር ተባሂሉሲ፣ ክፈትሓ እዩ እታ ዕርፊ። ናብታ ኮም እዩ ክመጽእ። ግን ከኣ ሃገር እዩ። ግን ሃገር እዩ፣ እወ፣ ኣሚኑ እንድዩ ዝመጽእ ዘሎ። ዕጭለይ እንዳበለ እንዳዕጠጠየ ኣይኮነን። ኣብ ናይ ኣምሓራ ግን እንዳዕጠጠየ በቲ ኸይድ በቲ መጽእ፣ ሓንሳብ ይእሰር ሓንሳብ የብል። ገፊሕ ፖለቲካዊ ኣረኣእያ ዘለዋ፣ ተረዲእካኒ ኣለኻ? ኣብ ጸቢብ ኣተሓሳስባን ኣረኣእያን ዘይትነብር፣ ልዕሊ ኩሉ ድማ እቲ ንጹህ ዴሞክራሲ ዝበሃል ስርዓተ ምሕደራ፣ ማሕበራዊ፣ ቁጠባዊ፣ ፖለቲካዊ ህይወት ናይ ህዝቢ ኤርትራ ጥራሕ ክምዕብል ኢና ንደሊ። ዴሞክራሲ ናይ ኣሜሪካ ኣብቲ በቲ ሓደ ስኪን ሄድ ክልምን ትረኽቦ፣ በቲ ድማ ኣብ ትሕቲ ባቡር ደቂሱ ትረኽቦ። ነዚ እንድሕር ኮይኑ እቲ ዴሞክራሲ ንብሎ ትርጉም የብሉ። በዚ ገለ፣ በዚ ገለ። ኣነ ጀርመን ምስ ከድኩ ንትምህርቲ ን6 ወርሒ ከይደ ነይረ። ድልምን ጀርመናዊ ምስ ረኣኹስ በጃኻ ሰኣለኒ እንዳተኾብኩሉ፣ ኣነ ጸላም ተኩብ ኣለኹ ንጻዕዳ ኢለ። ተረዲካኒ? ሕጂ እዚ ድዩ እቲ ዴሞክራሲ ናይ ምዕራብ? እዚ እዩ። ድልምን ስድራኻ፣ ድልምን መዕቆብን መደቀስን መግብን እኹልን ከየበልካስ፣ "ንስኹም ከምዚ ኢኹም" ክንበሃል። እዚ እስኪ ፍለጥዎ እቶም ኣብ ደገ ዘለዉ፣ ንኣፍሪቃ ዝጻረፉ ወይ ንኣፍሪቃ ከምዝን ከምትን ዝብሉ። ስለዚ እታ ሓንቲ ናይ ርሑቕን ቀረባን ህይወታ መሪሓ፣ ኣጽኒዓ፣ ሓሲባ እትሰርሕ፣ ሃብታ ድማኒ እሞ ሓመድ እውን ከይተረፈ ብዘይ ድልየታ ዘይትህብ ሃገረ ኤርትራ ጀጋኑ ኣለውዋ፣ ኣፍርያ እያ። ብሕጂ እውን ድልዋት ኢና ንኹሉ ነገር። መሰረት ናይ ሓፋሽ ዝኾነ ዕላማናን ቃልስናን ንድሕሪት ኣይንመልሶን። ናይ ብሓቂ እየ ድብለካ፣ ንድሕሪት ኣይምለስን። ሕጂ እውን ኣለውና። ኣዝዩ ጽቡቕ ነገር እዩ። እሞ ጽገ እውን ናባኺ ክምለስ። እንታይ ኣሎ? ጽገስ ኣባል ክፍለ ህዝቢ ኢኺ ነይርኪ፣ ኣባል ጀማሂር ኢኺ ነይርኪ። ኣብቲ ውዑይን ዝሑልን ናይቲ ቃልሲ እውን ምስታፍ ኣሎ እንድዩ። ግን ሰሚዐዮ ከም ዘለኹ ጽገ ኣለም ተማሪኻ ነይራ እውን ሰሚዐ። ከመይ እዚ ምምራኽ እዚ? ኣበይ ቦታኸ? መዓስ? ድሕሪ መስመር ከለና ኣብ ማእከላይ ቦታ እየ ነይረ። ሕጂ እቲ መለስ ዜናዊ እዩ። መለስ ዜናዊ ድሕሪ እዚኣ ናይ 33 ነፈርቲ ድሕሪኡ እቲ ናባና ጸላኢ መጥቃዕቲ ክስታይ ዝወርድ ማለት እዩ። 84 ማለት ድዩ? እወ፣ 84። እተን ነፈርቲ ዝነደዳሉ ሓቀይ ሽዑ እንድዩ። እወ፣ 84። ሽዑ ክስታይ መሰበላ ናባና ድሕሪኡ ኣብ ውሽጢ ሰሙን ወፍሪ የካይድ ማለት እዩ ጸላኢ። ቅድሚ ሕጂ ተደጋጋሚ ወፍርታት ይካየድ ነይሩ እንድዩ። ኣጋጣሚ ሽዑኡ ብሰፊሕ መጽእ ማለት እዩ። ሕጂ ስፖርት ነይሩና፣ ስፖርት ምስ ከድና ኩሉ ሰብ ይመለስ፣ ወፍሪ ናይ ጸላኢ ኣሎ። ሕጂ ኩሉ ግዜ ከምኡ ስለ ዝመስለካ፣ ፍርቂ ለይቲ ግን ኩሉ ሰብ ክወጽእ ኣለዎ ተባሂሉ፣ ንብረትና ገለ መሌና ኩሉ ወዳዲእና ክንወጽእ ኢልና ታሽሙ ንገብር። ሕጂ ሓንቲ መስርዕ ነይራ ናይ ደንበዛን ዘይመጸት፣ ኣብኣ ክሳይ ድገብሩ ቅድሚት ሓሊፎም ስለ ዝነበሩ፣ ሕጂ ኣነ ኸኣ፣ ወርሒ ሙሉእ ንመላለስ ነይርና። ክወፍር እዩ ጸላኢ ይበሃል፣ ኣይወፍርን፣ ንምለስ፣ ንኸይድ፣ ንምለስ፣ ከም ቅድሙ እዩ፣ ከምኡ እዩ ኢልና፣ ምስታ መስርዕ መታን ክወጽእ፣ ምስቶም ኣባላትና ናህና ዝነበሩ ነይሮም፣ ምስኦም ክወጽእ ኢለ ኣነ ተርፍ ማለት እዩ። ኣጋጣሚ ኮይኑ እታ ንግሆ ካብቶም እኩባት ዝነበሩ ንታሕቲ ይወርድ፣ እቲ ናህና ኦፊስ ዝነበረ ማለት እዩ። ናብኣ ምስ ወረድኩ፣ ድሮ ጸላኢ ኣትዩ ኣሎ። ኣነ ግን ኣይረኣኽዎን። ስለ ዘይነበረ ኣብቲ ከባቢና ወሪድና፣ እታ ተኸርዲና ነበረት መስርዕ ሕጂ ነይሮም እቶም ሓፋሽ ውድባት ገለመለ ስለ ዝነበሩ ካብዞም ናህና ውፉያት ኣብቲ ጥቓ ቤት ጽሕፈትና መጺኦም፣ "መጺኹም? መጺኣ ኩልኹም?" ገለ ኢልናዮም። "እወ" ኢሎም። ሕጂ ቅድሚኣ ኣብቲ ቤት ጽሕፈትና ዝኾነ ወረቐት ከይህሉ ምልክት ገለ ተብተብ ስለ ዝነበረ ክርእየ ኢለ እየ ወሪደ። ወሪደ ሽዑ ኣብቲ ጥቓና ነይሮም ሓደ ኣቦ። እሶም ስለ ዝረኣይዎም ኪዲ ጥራሕ እዮም ድብሉና። ኣነ ግን ኣይረኣኹምን። ኦይ፣ ደቂ ሻይ ከማን ኣይኣተዉን ኣሎ ጸላኢ። ኣጆኹም ደሓን ኣቦይ ወልደማርያም ገለ ኢለዮም። ግን ክስታይ ትኸውን። ርእዮሞም ኣለዉ እሶም። ኪዲ ጥራሕ ሕማቕ ከይተርእይና ጥራሕ እዮም ኢሎም። ኣነ ንዕኦም ኣየበልኩን። ናብቲኣ ክኸይድ ከለኹ ሕጂ ነቲኦም ስለ ዝረኣዩ ተኹሲ ጅመር። ኣነ ኸኣ ከይደ ናብቲ ንብረት ስለ ዝነበረኒ ነታ ንብረት ከውጽእ ኢለ ጎይ ማለት እዩ። ወጺአ እየ ቅድሚ ሰብ። ኮዳት ገለ ዘለዋ እያ? ነይሩኒ ሳንጣ ማለት እዩ፣ ገንዘብ ገለ መለ፣ ከምኡ ኸኣ ገለ ገለ ክስታይ ነይሩኒ ማለት እዩ። ሕጂ ሒዘያ ምስ ወጻኹ፣ ዕጥቂ ናይ ሓንቲ ኣባልና ኣብኣ ገዲፋታ ስለ ዝነበረት፣ እሳ ትዝከረኒ ማለት እዩ፣ ናይ ጸጋ ዘርማርያም። ሕጂ ኣቦይ ገብረኣብ ኣለዉ፣ ምስ ደቆም እዮም። ዕጥቅላ ይብሉ። ሕጂ ነቲ ሓደ፣ "ንዓ በጃኻ ዕጥቅላ፣ ንዓኣ ከነውጽኣ።" እሞ ጸላኢ እኮ ኣሎ ኢሉኒ። ኖ፣ ደሓን ንስኻ ተኩስ ኢለ። ተኩስ ንስኻ እሞ ኣነ ሽዑ ቀልጢፈ ከውጽኣ እየ ኢለዮ ማለት እዩ። እትው ኢለ ከውጽኣ ሒዘያ ውጽእ ምስ በልኩ፣ ድሮ እቲ ስለ ዝረኣዮም ማለት እዩ፣ ኣነ ኣይረኣኹዎምን ኣለኹ ስጋብ ሽዑኡ መሊኦም ስለ ዝነበሩ፣ ሓደ ካብኣቶም መጸኒ ማለት እዩ። ብረቱ መዚኑ፣ ዋላ ንሱ እውን ይስንብድ፣ ኣነ ኸኣ ስንብድ። ምኽንያቱ እቲ ጽቡቕ ክኸውን ክመጸኒ። ሕጂ ንዕኡ ርእየዮ ክምለስ ከለኹ ሕጂ ኣብ መንጎና ቦምባ ትኪ ደርቢልና ኣብ መንጎ እቲ ሕጂ መለዛናይ እንድሕር ትፈልጦ ኮይኑ ሰብሲ ክስታይ ኣለዎ። ብኣእማን ዝተኸበበት እያ። ሕጂ ካብቲ ካውሕ መፂኡ ናብዝን ናብዝን ሃርመኒ። ዕውሉል ኢሉ ናይ ትኪ ከዓ ወድቕ። ዋላ ንሱ እውን ወዲቑ መስለኒ እቲ ማራይ። ኣነ ተሲኤ ሕጂ ይኸይድ። ከይደ ሕጂ ንዕኡ ፈንጢዘ ካይከይድ በቲ ቅድመይ ኣሎ። በቲ ግን ኣሎ ኢለ ይሓስብን ኣለኹ። ምኽንያቱ ማለትሲ ክስታይ ትኸውን ኢኻ እምበር ብኡስ ብኡ መፁ ኣለዎ ማለት እዩ። በቲ ሕጓ ከምዚ ኢሎም እዮም ዝመፁ ዘለዉ። ከቢቡ ኣሎ። ካብኡ ክንሃድም ስለ ዝረኣዩስ ድሮ ከቢቦም ኣለዉ። ካብኦም ሽዑ ሓፁር ነይሩ፣ ነቲ ሓፁር ዘሊለ ክኸይድ ከለኹ ኣብ ኢድ ንፀጋ ከዓ ንሳ ናታ ዕጥቃ ኢላ ትመፅእ። ክልቴና ኣብኣ ንተሓዝ ማለት እዩ። ተታሒዝና ክልቴና ማለት እዩ። ብኸምዚኣ ይማረኽ። ናበይ ኣቲኽን ሽዑ? ሽዑ ኣብኡ ሓዲርና። እቲ ቦታ ሓዲረ። ኣሕዲሮሙና፣ ብዙሕ ቦታታት ክንሕብሮም ሓቲቶም፣ ክጋሰሱ እውን ፈቲኖም፣ ኣይትበሉን። ሕጂ ኣነ ወዲ እዩ መሲሎም፣ ግደፋ ጥራሕ እዮም ዝብሉን፣ ፀጋ ትሕዘኒ። ንዓኣ ታሽሙ። ሕጂ ብምልኦም እዮም ዝመፁ ናብኣ። ሽዑ በቃ ዓይኒ ይብለይ፣ ስኒ ይብለይ፣ ሰው ኢሎም እዮም ዝቕጥቅጡኻ። ዓይንኻ ይብሉ፣ ገለ ይብሉ፣ ከምዚ ገይሮም ምስ ሃረሙና፣ ሕጂ ኣነ ይወድቕ ሽዑ ማለት እዩ፣ ምስቲ ታሽሙ በቲ ብረት ሃርሙኻ፣ ኢድካ ክስታይ ትኸውን። ብዝኾነ፣ እዚኦም ሚሊሻ ስርናይ ይመፁ። ማለትሲ ኩሉ ሕጂ ናብ ፀላኢ ዝዓጥቕሲ ኩሉስ ኣንፃርና ማለት ኣይኮነን። ገለ እውን ጥዑያት ነይሮም ማለት እዩ። ካብቶም ሚሊሻ። ሚሊሻ። ሕጂ እቶም ቅድሚት ዝነበሩ ኣባላትና እውን ሽዑ ይሃድሙ ነይሮም። ንዓና ሒዙና ናብቲ ታባ ምስ ወፃናስ ንሪኦም ነይርና። ንበዓል ወዲ ረዘነ ሃንደሳ ከምዚ ገይሮም የህድምዎም ነይሮም። ማለትሲ ፀላኢ ከም ደሎስ ይሕብሩ ነይሮም ማለት እዩ። ንዕኦም ሕጂ ክስታይ ክብሉ ምስ ኣታ በጃኻ ንዓና ደይትህድመና። ሕጂ ደኣ እሞ ሒዞምኹን ንዓና ክስታይ ክትገብራና ይብለና ማለት እዩ። ሕጂ ጥራሕ ንስኽን ካልእ ሜላ ተጠቐማ። ንስኺ ሕጂ ንእሽተይ እየ በልዮም ኢሉኒ። ሕጂ ንስኻ ከምኡ ኣይትሓስቦን ኢኻ። ከምኡ ዝብል ደሎስ ንኣሽቱ ኣብ ኲናት የሳትፍዎም ንኽበሃሉ እዮም ከምኡ ዝብለና ዘሎ ኢለ ሕጂ ኣነ ኣይተቐበልኩዎን ማለት እዩ። ደሓር ኣነ ኣብቲ ከባቢ መዋእለይ ካብ 76 እስካብ 84 ሲ ኣብኡ እየ ነይረ ማለት እዩ። ምልሻኻ ፈልጠካ፣ እቲ ህዝቢ ፈልጠካ፣ ካብ ውሽጢ ዝመፁ እውን ፈልጡኻ፣ ኣብ ማእከላይ ቦታ ስለ ዝነበርኩ ማለት እዩ። ሕጂ መፂኦም ኣጆኺ ፅገ መብፅዓታት ነይሩ፣ ንጀማሂር ዝሓዘ፣ ንሚሊሻ ዝሓዘ፣ ንኣባል ባይቶ ዝሓዘ መብፅዓታት ነይርዎም እንድዩ። ሕጂ ጀማሂር ኢሎም እዮም ክሳይ ደብሉ። ንሕና ሕጂ ጀማሂር ከም ዘይኮንና ኢና ኣሃዱና ንቕይር ዘለና። ፈሊጥክን? እወ። ኣሃዱና ካልእ ኣሃዱ ኢና ናይ ቁጠባ። ቁጠባ ሕጂ ከምዚ እንታይ ሽሙ እዩ ድመስለካ? ማለትሲ እስኻ ብምንታይ ኢኻ ሕጂ ጀማሂር ኣይኮንኩን ትብል ዘለኻ? ወሲዶም ነታ ዓዲ ኣኪቦም ሲ ነቲ ህዝቢ ኣቃልዕዎም ከምዚ ክብሉኻ እዮም። ቁጠባ እንተኢልካ ግን ከምዚ ዘናግፈካ እዩ ድመስለካ። ዝኾነ ኣብቲ ናይቲ ውድብ ትካል ኩሉ ሽግር ኣለዎ። ምኽንያቱ በቲ ናይቲ ቁጠባ ኣምሲሎም እውን ክንደይ ሓይሊ ኣለኻ ፈልጡኻ። ስንቂ ካበይ ተምጽእ ይብሉኻ፣ ክፈልጡ ደልዩ ማለት እዩ። ሕጂ ንሕና በታ ኣብታ እዋን እቲኣ ነቲ ሓልዮት ናይቲ ህዝቢ ኢኻ እምበረይ ከምዚ ደቂቕ ክስታይ ከም ዘለዎ ኣይትሓስቦን ኢኻ። ከምዚ እንዳገበሩ ከዓ ብዙሕ ክስታይ ኣቢሎምና። ሽዑ ህዝቢ ኣኪቦም ነይሮም፣ ዝሓዝዎም ነይሮም ኣባላት ባይቶ፣ እዚ ኣባላት ባይቶ ነይሮም፣ ሚሊሻ ዝነበሩ እውን ነይሮም። ኣነ ኣብቲ ቦታ ስለ ዝነበርኩ እየ ሕጂ ዝያዳ ክስታይ ድገብሮም። ሕጂ ምስ ተኣከቦም ድፈልጡኹን ኣለዉ፣ ኣቃሊዖምኹን እዮም። ንግሆ እዩ ሕጂ ማለት እዩ። ኣቃሊዖምኹን ስለ ዘለዉ፣ ኖ፣ ንግሆ ድዩ ናይ ኣጋ ምሸት? ሽዑ ምስ ንግሆ እንዲና ተታሒዝና፣ ዕለት 15 ወርሒ 6 ሰዓት 8 እየ ተታሒዘ። ንግሆ ዋላ ምሸት? ንግሆ። ንግሆ። ንግሆ እዮም ሒዞምና። ሕጂ ናብኡ ምስ ወሰዱና ነቲ ህዝቢ ኣኪቦም፣ ጸጋ ሕጂ ወላ ሓንቲ ትፈልጡ ቦታኣን እዩ። ቦታ ኣይኮነን። ጸጋ ከም ጸጋ ምዃና ጥራሕ ክትፍለጥ የብላን። ጓል ጀነራል ዘርማርያም ፍልጥቲ እያ። እዋ። ከምኡ ምዃና ክትፍለጥ ጥራሕ ስለ ዘይብላ ጥራሕ እያ ክትጽዕር ዘለዋ። ሕጂ በቃ እቲኦም ዝሓዙና ነይሩ፣ እቲ ናይ ሓደ ሓላፊ እዩ። ኣጆኺ ጽጌ፣ ካብ ቅድም ኣትሒዝና ንፈልጠኪ ኢና። ሕጂ ከነውጻኪ ኢና። ሕጂ ኩሉ ዝተሓበአ ንብረት ዶ ገለ መለ ኩሉ እንድሕር ኣውጺኽዮ፣ ክትወፅእ ኢኺ። ሕጂ ሕጂ ኣብዚኣ ከለና ክንሰብ ኣብዚ ከለኻ ትፍንወኒ ኢሎ። እወ ነፋንወኪ ኢና ኣጆኺ ሰራቒ። ኢላቶ። ሰራቒ ኢለዮ ኣነ ንዓይ እዩ ንዓይ እዩ ከምኡ ዝብለኒ ዘሎ። ሰራቒ መደልደሊ ስልጣንካ ድዩ እቲ መብፅዓኹም ዲኹም ክሳ ክትገብሩ ገለ ኢልና ሕጂ ምስኦም ንፃረፍ ማለት እዩ። ኣጆኹም ደሓን እዩ። ሕጂ እቲኦም መጀመርታ ዝተረከቡና ማለት እዩ እንታይ ይገብሩ ኣጆኺ ሕጂ ከምዚኣ ኢሎም ማለት እዩ ነቲ ህዝቢ ምስ ኣከብዎ እቲ ህዝቢ ንዕኦም ደልዩ ከም ዝመፀ እንታይ ሽሙ ገይሮሞ። ሕጂ ንሳቶም ሰንቢዶም ንዕኦም ከዓ ከምኡ ኢሎሞም ኣለዉ ማለት እዩ። ክፍትሑ እዮም ዝፅበዩ ነይሮም። እዚ ክእሰሩ እዮም ማለት እዩ። ነጊራትና ኣላ ኢሎም ስለ ዝሓሰቡ ማለት እዩ። ብከምዚኣ ማለት እዩ ታንታ ሽሙ ንብል ንሶም ኸዱ ንሕና ከዓ ንኣስመራና ይምፁና ማለት እዩ። ኣስመራ ኢኽን ኣቲኽን ሽዑ ኣበይ ቤት ማእሰርቲ ሓዝሓዝ? መጀመርታ ቃኘው ኤክስፖ እቲ ዝሓዘና ክሳይሲ ኤክስፖ እዩ ኣብኡ ቀኒዮሙና ማለት እዩ። ኣሃዱ ካብ 18ኛ ክፍለ ጦር ትብሎ እዩ ነይሩ መስለኒ ከም ዝርዳእኒ። ኣብዚ እንዳ ፊኖ እዩ ነይሩ ቤት ፅሕፈቶም ኣብኡ ኣውዒሎምና ካብኣ ሽዑ ኤክስፖ ኣቐኒዮምና ማለት እዩ። ሰሙን ኣብኡ ጌርና ካብኡ ቃኘው ካብ ቃኘው ንማርያም ግቢ ካብ ማርያም ግቢ ንቃኘው ካብኡ ሽዑ ነቲ ቤት ፅሕፈቶም ነይሩ ናብዚ ናይ መክት እዚ ዝበሃል ናቶም ቤት ፅሕፈት ናብኡ ወሲዶምና ካብኡ ግን ንሓዝሓዝ ወሲዶምና ማለት እዩ። ፅቡቕ ተኸታተልቲ ኤርትርያን ሜድያ ኔትወርክ፣ ኣጋጣሚ እውን ቅድሚ ገለ እዋን ፅገ ብዛዕባ እዛ ኣልዒልናያ ዝነበርና ዛዕባ ሰፊሕ ዕላል ኣካይዳ ስለ ዝነበረት ሕፅር ኢና ኣቢልናያ ዘለና። ከም መጠቓለለ ግን ኣብኡ 2 ዓመት ገለ ምስ ገበረት ድሕሪኡ እውን ንሜዳ ተሰሊፈ ብኡ ንብኡ ኣይደንጎየትን ከማን ንሜዳ ቀፂላ ከምዚ ኢላ ድማ ናፅነት ሪኣ እነሆ ነዚ ታሪክ እዚ ተዘንትላ ገና ሕጂ እውን ኣብቲ ስሙር መሳርዕ ናይ መኸተ እያ ትርከብ ዘላ ሜጀር ፅገ ኣለም። ማዕረ ክንደይ እቲ ናይ ህዝባዊ ግንባር ሓይሊ ግን ካብ ወገናቱ ከም ዘይፍለ ዋላ ተኣሲራ እናነበረት መርበባት ነይርዎ እዩ ህዝባዊ ግንባር። ኣብኡ ኮይኑ ብማዕዶ ብናይ ነዊሕ ርሕቀት ይከታተላ ነይሩ እዩ። እዚ ኣብ ዝሓለፈ ስለ ዝገለፀቶ ባዕለይ ፅሙቕ ፅሙቕ ኣብሎ ኣለኹ። ብዝኾነ ግን ክቡራትን ክቡራንን ተኸታተልቲ ኤርትርያን ሜድያ ኔትወርክ ሕጂ ናብቲ ዓንተወይ ኣንጠልጢለኩም ዝፀናሕኹ ብድሕረ ባይታና እውን ተሰንየና ዘላ ዓባይ ፖስተር ስእሊ ናብኣ እናኣተና ክነዕልል ኢና። እዘን ነዕልለን ዘላ ክልተ ገዳይም ተጋደልቲ ትሪንዳድን ፅገን ኣብዛ ስእሊ እዚኣ እውን ኣለዋ። ድሮ ባዕልኹም ከተገናዝብዎ ፀኒሕኩም ክትኮኑ እምነትና እዩ። ብዝኾነ ግን ሕጂ ባዕለን ክሕብራና እየን። ትሪንዳድ ዋላ ብኣኺ ክጅምር፣ መነ መን ኢኽን ኣብዚኣ ዘለኽን? እስኽን ከ ኣበይናይ ወገን ኣለኽን? እዛ ትርእይዋ ዘለኹም ስእሊ ምናልባት ብዙሕ ግዜ ተዘሪቡላ እንድዩ። ወያነ ከም ዝሰረቕዋ ድሕሪኡ እውን ንሱ ጥራሕ ዘይኮነስ ናይ ወያነ ብዙሕ ኣየገርመንን እዩ ምስራቖም። ነቲ ደምናን ዓፅምናን ዝደፈእናሉ ቀይሕ ባሕሪ ከማን ንሕና ኢና ሓራ ኣውፂእናያ ስርሒት ፈንቅል እዮም ዝብሉ። ወያነ ደይዛረቦን ጤል ደይትጠጥሞን የለን እሞ ንዕኦም ብዙሕ ግምት ኣይንሃቦም። ብዝኾነ ግን እዚ ቦታ እዚ ዛግር እዩ። ኣብዚኣ እንዳ ኣቦይ ኮረኔል ተኽለ ትበሃል መረባዕ ኣላ በዚ ወገን። ኣብታ ፊታ ጎልጎል ስለ ዝኾነት ካልኣይ ድማ በራኽ እያ። በሪኽ ስለ ዝኾነ ኣብኣ ኮፍ ኢልና ነርና ምሕድግ ኢልና። ጓል ምልኬስ፣ እዚኣ ጓል ምልኬስ እያ ትበሃል። ጸጋ፣ እዚ ባ ኤልሳ ምልኬስ እያ ትበሃል። ሓፍታ ከማን ስውእቲ ኣላታ። ገብርኤላ ምልኬስ ትበሃል። እዛ ካላሽን ሒዛ ዘላ። እዚኣ ቺክ እያ ሒዛ ዘላ። ነዚኣ ዝተፈላለየ ውሽጣዊ ስራሓት ይወሃባ እዩ። ከባቢ ዒላ በርዒድ፣ ኣተከሌዛን ገለ ስለ ትኸይድ። ስለዚ ነቲ ሓበሬታታት እቲ ካልእ ድማ ከም ኣባል ናይቲ ማሕበር መንእሰይ፣ ናይ መንእሰያት ደቂ ኣንስትዮ ገለ ድማ ዝተፈላለየ ኢንፎርሜሽን ክኸውን ዘለዎ ገለ ንመልእኽቲ ኢና ንተሓባበር ዘለና። ጽገ በቲ ወዳቢት እያ፣ በቲ ናይቲ ቤት ጽሕፈት ፋይናንስ ስታፍ እያ። እዚኣ እውን ጽገ የላ ሕጂ? ጽገ እዚኣ እያ። ጽገ ጭብ። እዛ ጭብጥ ኢላ ትጥምተና ዘላ እያ ጽገ። ኩሹኽ ተኸዲና። ከምዚኣ ጌርካ ኢኻ ትኽደን ኣብ ዛግር፣ ምኽንያቱ በዓት ቁሪ። እዚኣ ድማ ትዊና እያ። ምስ መጸት ኣብ ዛግር ሓጺር ግዜ እያ ጌራ። ኣሰፋሽ። ኣሰፋሽ ትዊና ሳጓኣ። ንዓይ መተዓልምተ እያ። ኣብ 75 ምሳይ ዝተሰለፈት መተዓልምተ እያ ነይራ። ስውእቲ ድያ? ሕጂ ብድሕሪኡ ዳግመ ናይ ዝወራራት ምጽዓቕ እንደገና ትዊና ንሳሕል ናብ ሓይልታት ተመዲባ። ኣብኡ እዚ ብርቱዕ ዝነበረ ኲናት ሓድሽ ኣጽዋር ዝረኸበሉ ደርጊ በቲ ዝነገሩኒ ታሪኽ ናይ ኣሰዋውኣ ናፓል እዩ ተኻዒዋ። ኣጋጣሚ ኮይኑ ኸዓ ናብቲ እዋንቲ ብዙሓት ጋዜጠኛታት ዝኣተውሉ ግዜ እዩ ነይሩ፣ ድሕሪት ናይ ናፓል ገለ ረኺቦማ። እቲ ተቓጺላ ከላ ኩሉ ኣካላታስ ሓደ ጋዜጠኛ ኣዛሪብዋ ነይሩ። ንዓ ንትዊና። ንትዊና ነዚኣ። እዋ። ኣሰፋሽ። እንታይ ይስምዓኪ ከምዚ ኢልኪ ተቓጺልኪ ኢልዋ። ዓወት፣ ቅሳነት፣ ተወፋይነት ምእንቲ እዛ መሬት ኢላቶ። ደሓር ዓወት ንሓፋሽ እንዳበልኩ እየ ድማ ዝስዋእ፣ ዓወት ንሓፋሽ እንዳበልኩ ድማ ይጋደል ኢላቶ። ብዙሕ ብዛዕባኣ ገለ ኢሉ ነይሩ ኸውን እዩ፣ ግን ብመግለጺ ብሓበሬታ ስለ ዝሃቡና ብኣካል ኣይሰማዕናዮን ኣይረኣናዮን። ከምኡ ታሪኽ ከም ዘለዋ እፈልጥ። መዓስ እያ ትስዋእ ዘላ? በቃ ኣብዚ ናይ በዓል ሻድሻይ ወራር እዚ ንብሎ ዘለና ድማ ቅድሚኡ ዝነበረ ወራራት ገለ ሽዑ እያ ኣብቲ እዋን እቲኣ፣ ግን ብጭቡጥ እታ ግዜ ዝተሰውአትላ ኣላትና። እዚኣ ድማ ሸዋይነሽ ኪሮስ ትበሃል ትሪንዳድ። ባዕልኺ ኢኺ? ባዕለይ እብለኩም። እዚ ሕጂ ኣብ ከባቢ 77፣ እዋ፣ ከባቢ 77 ገለ እዩ። 77። 77። ክልቴኽን ኣብዛ ስእሊ እዚኣ ዘለኽን ብህይወት እውን ኣለኽን፣ ብቐጥታ እውን ነዘራርበክን ኣለና። እቲ እዋን ክዝክራ እንተኽእልክን ሰዓት ክንደይ ኣቢሉ ነይሩ? ናይ ንግሆ፣ ናይ ምሸት፣ ቀትሪ? ኖ፣ ኖ፣ ናይ ኣጋ ምሸት ከባቢ ሰዓት 3፣ 4 ኣቢሉ እዩ ነይሩ። እዋ። ኣብ ከምኡ ኢኻ ድማ ዝያዳ ዕድል ትረክብ። ምኽንያቱ ሙሉእ መዓልቲ ኣብ ንጡፍ ንጥፈታት እዩ። በቲ መንእሰይ ገለ ኩዕት፣ በቲ ገለ ዶ፣ በቲ ብዙሕ ነገራት እዩ ዘሎ። በቲ ድማ ልዕሊ ኩሉ ካብ ጦፍ እተመለስካሉ፣ ኣነ ሕጂ እዚኣ ካብ ጦፍ ዝተመለስኩላ ኮይና እያ ዝስምዓኒ። ኣብቲ እዋንቲ በዚ እዚ ኳንደባ፣ ዓዲ ሸኻ፣ ደፈሬ፣ ከምዚ ናይ ኢራ ክዳውንቲ ክመጽእ ከሎ ኣብኡ ከይደ ዕድል፣ ኣኼባ ተሎ ድማ ክስታይ ንገብር ኢና ነርና። ሕጂ ከምኣ እያ እዚኣ። ምጽእ ምስ በልና ዕጥቀይ ከማን ኣየራገፍኩን። ኣብዚኣ ተራኺብና። ቅድም ናብ ጽገ እየ ዝኸይድ፣ ንሳ እያ ቅድም ሻሂ ተስትየኒ ንዓይ፣ ካብ ጦፍ ክመጽእ ከለኹ። ኣብኣ ተተሓሒዝና። መዳቕስቲ ብሓደ ይነበርክን? ኖ፣ ኖ፣ ብሓንሳብ ደኣ ብሓንሳብ ግን ኣነ ትሪፕ ነይሩኒ፣ ቀጻሊ ይንቀሳቐስ እየ ነይረ። ሕጂ ኣብዚኣ ትሪንዳድ ከምኡውን ጽገ፣ ትሰኣለክን ሰኣላይ ስሙ ክትሕዞ እትኽእልክን መን ይበሃል? ሂላል። ጋዜጠኛ። ኣነ ሕጂ እዛ ስእሊ እዚኣ እኮ ወይ ኣነ እዚአን ካብተን ናይ መጀመርታ ሚሊሻ እየን። ደቂ ኣንስትዮ ሚሊሻ ክኾና ኣለዎን ክዓጥቃ ኣለዎን ምስ ተባህላ ኣርባዕተ ሰብ እየን ዓጢቐን። ኤልሳ ሚልኬስ፣ በይን ገብረህላሴ፣ ደቂ ኣምሓረ ኣላ ሕጂ ሓኪም፣ ምብራቕ ዑቕባይ፣ እዚኣ ስውእቲ ከዓ ሸውሃት ጎይትኦም ማለት እዩ። ኣርባዕቲአን እየን እዚአን። ሓፋሽ ውድባት እየን። ሓፋሽ ውድባት ነይረን፣ ንጡፋት ካብተን መንእሰያት እየን ነይረን። ነዚአን ንኽዓጥቃ ሕጂ መዓት ክስታይ እዩ ተገይሩ። ጎስጓስ ተገይሩ። ስድራ ቤተን መጀመርታ ክእመን ኣለዎ። ሕጂ ሽዑ ኣብቲ እዋን እቲ ዝነበሩ ንዐአን ብዓቢኡ ብሓለፍቲ ክስታይ ምስ ተባህለ፣ ኤደን ፋሲልን ጸጋይ ሃይለን እዮም ብመደብ ተተሓሒዞሞ ነዚ ናይ ታሽሙ ናይ ምዕጣቕ። ጸጋይ ሃይለ ሕጂ ኣብ መምህር ኣብ ቀይሕ ባሕሪ ድዩ ዋላ ባርካ ኣሎ። ኤደን ፋሲል ከኣ፣ ኤደን ፋሲል ፍሉጥ እዩ፣ ሚኒስትር ፍትሒ ኣሎ። ሕጂ ንጓል ዑቕባይ ነቦኣ ቅድም ኣእሚኑ እዩ ክሳይ ገይርዋ። ጓል ዑቕባይ ቁሩብ ሕጂ ኣዲኣ ሕይል ዝበላ እየን ነይረን። ክዓጥቃ ኣብ ዓዲ ዓጢቐን ክስታ ክኾና ኣይቅበልኦን እየን። ወይ ምኻድያ ወይ ከዓ ታሽሙ እዩ። ሕጂ ንዓኣ ከይዱ ምፅኡ ባሕሪ እያ ነይራ፣ ኣጋጣሚ መስለን ወሪዳ ነይራ። ካብኣ ከይዱ ምፅኡ እዩ ንዓኣ የእሚኑኖ ኢልኩም ምዕጣቕ በል ሕራይ ኢሎሞ ማለት እዩ። ብዑቕባይ ምዕቡል እዩ እቲ ሰብኣይ። ካብቶም ነታ ኣዳራሽ ሓፋሽ ንኸይትፈርስ፣ ዝኾነ መእሰሪ ኣእዱግ ንኸይገብርዋ ዝሕልዉ ዝነበሩ እዩ። መፂኡ ብሓደራ ኸዓ ተረከብዋ ኢሉ ደረከበ እዩ። ንሱ መን ስሙ ኢልክዮ? ብህይወት ህልው ዶ ኣቦይ ዑቕባይ? ኣቦይ ዑቕባይ መይቶም እዮም። ኣቦኣ ነታ ናጽነት ሪኦም እዮም። ሪኦም ናጽነት ማለት እዩ። ሕጂ እዚኣተን ካብተን ናይ መጀመርታ ሚሊሻ እየን። በዓል እዚአን ሕጂ ድሕሪ እዚአን እየን ሕጂ ሙሉእ ደቂ ኣንስትዮ ካርነሽምን ዋላ ኣብ ካልእ ዞባታትን ክዓጥቃ ክስታይ ዘበላ ማለት እዩ። ምኽንያቱ ንኸይስለፋ፣ ኣብቲ ዓዲ ሓያል ውዳቤ ናይቲ መንእሰይ ድዩ፣ ናይተን ደቂ ኣንስትዮ፣ ናይተን ማሕበራት፣ እቶም ደቀቕቲ ከይተረፉ ፊተውራሪ ነይሮም፣ ደሓር ማሕበር ቀያሕቲ ዕምባባ ዝኾኑ ማለት እዩ። ብማሕበር ደረጃ ስለ ዝነበሩ፣ እዚኤን ከኣ ካብተን ናይ መጀመርታ ሚሊሻና እየን ማለት እዩ። ጽቡቕ። ተኸታተልቲ ኤርትራ ሜድያ ኔትወርክ፣ ድሕሪ እዚኤን ክትብል ከላ ጽገ ትሪንዳድ፣ ጽገ ኣሰፋሽ፣ እሶም ቀወምቲ ተጋደልቲ እየን። ድሕሪ እዚኤን ትብላ ዘላ፣ እዘን ምስአን ዘላ ሲቪል ገይራ ዘላ ጓል ሚልክያስ፣ ኤልሳ ሚልክያስ፣ ካብተን ቀዳሞት ሓፋሽ ውድባትና ስለ ዝኾና፣ ንውክልና ኣብኡ ኣላ ንሳ፣ ካልኦት ብጾት ኣርባዕተ ድማ ነይረን። ንዐን እያ ትገልጸን ዘላ። እሰን ግን ከም ቀዋሚ ተጋደልቲ ዝነበራ እየን። እተን ሰለስተ ማለት እዩ። እቲ ወተሃደራዊ እውን ምስክረለን ኣሎ። ብዝኾነ፣ ኩሎም ተኸታተልቲ ኤርትራ ሜድያ ኔትወርክ እውን ዝሓስብዋ ዘለዉ ብርእሶም ሕቶ ሓንቲ ኣላ። ክሓተልኩም እየ ባዕለይ፣ ኣጆኹም። ትሪንዳድ፣ ክትሰኣላ ከለኽንሲ ይፍለጠክን ነይሩ ዶ ክትሰኣላ ከም ዘለኽን፣ ዋላስ እንታይ ይሓቱ ኣለዉ? ይስምዓና ኣሎ። ከመይ ትምልሳ እዚኣ? ኣነ ብነብሰይ ፍጹም ይስእለና ከም ዘሎ ከማን ኣይረኣኹን። ምኽንያቱ ሂላል ኩሉ ግዜ ኣብቲ ከባቢና እዩ። ግን እቲ ናቱ ንጥፈት ናይ ስእሊ ክስታይ ምግባር ብጣዕሚ ክስታይ ቬሪ ኣክቲቭ እዩ። እዚ ኣየርእየካን፣ ሳፕራይዝ ዝገብረልካ። ትሰኣላ ከም ዘለኽን ኣይፈለጥክን? ኣይፈለጥናን። ኣጋጣሚ እታ ክስታይ ከማን ክትረኽባ እንድሕር ኮንካሲ ሩት እንድሕር ኣላ ምስኡ ስእሊ ገለ ተርእየካ፣ ከምዚ ኣለኺ ትብለካ፣ ተዘይኮይኑ ኣየርእየካን ኢኻ። ሽዓ መዓልቲ ግን ጽገይ ትዝክራ እምበር፣ ምስ ተፈላለናሲ ኣብ ቁርሲ ኣብ ገለ ዲና ኔርና ኣርእይኒ። ርእየያ። ግን እንታይ ኖርማል ስእሊ ኮይና ተሰሚዓኒ። ኣነ ንባዕለይ ካብ ሓንጎለይ ወፂኣ ረሲዐያስ ዳሕራይ መኒሃ ወዲ ኣሰፋው እዚ ሳምሶም ይመጽእ። ካልኣይ ካብ ሱዳን ንዓይ ስእሊ ትመጸኒ። ሓንቲ ከማን ኣላ። ሒዘያ መጽየ ነይረ። እዚ ናይ ኣነን ኤልሳ ምልኬስን። ስለምንታይ ርእየያ ኣነ ከማን፣ ንበይንና ንኸይድ ነርና ምስ ኤልሳ ቡን ዲና ገለ ክንሰቲ ኢልናሲ ኮፍ በል ኣብዚኣ ኢሉና። ክልቴና ስኢሉና። እዛ ስእሊ እዚኣ እውን ረሲዐያ ነይረ። ሓደ ወዲ ሓወይ ካብ ሱዳን ፎቶኮፒ ገይሩ ሰዲዱለይ። እዛ ምስ ኤልሳ ተሳኢለያ ዘለኹ፣ እዛ ዓንተዎ ደርኣኹኻ። እዚኣ እያ። ሕጂ ከም ጭቡጥሲ ትሰኣላ ኣለኽን ተጠንቀቓ ገለመለ ይበለና። ንሕና ስራሕና ኢና ንሰርሕ ነርና። ድሓር ኣብታ ከባቢ በዚ እንዳ በዓል ምንያ እንዳ በዓል እዚኣ ፋና ኣሎ። ኣብኡ ኢኻ ድማ ገለ ክትረክብ ትኣትኖ። ካልኣይ ኣብቲ ከባቢ ቤት ጽሕፈትና ኣሎ። ስለዚ ኣብዚ ክንከውንሲ ግድነት እዩ ነይሩ። እዛ ገዛውቲ እዚኣ እንዳ መን ዝበሃል ገዛ ኣሎ ኣብዚ ፍሉጥ? ኮነሬል። ኮረኔል ተኽለ። ኮረኔል ተኽለ። ምንያ እውን ኣላ ኣብታ ጥቓና ማለት እዩ። በቲ ከባቢ ሳላ ምንያ ዛግር። ሕጂ እዛ ስእሊ እዚኣ ኣነ ክብለካ፣ ኣነ ንባዕለይ ኣይዝክራን እየ። ምኽንያቱ ካብ ዝኾነ ጋዜጠኛ፣ ካብ ዝኾነ ስእሊ ኢና ንሃድም ነይርና። ማለትሲ ዋላ ኣኼባ እንዳገበርካ ከለኻ ክስእሉኻ ከለዉ ደሓር እቲ ፍላሽ ትሪኦ እምበር ስእሉኻ ከም ደሎ ኣይትሪኦምን ኢኻ። እዚኣ ሕጂ መዓስ እዮም ኣነ ድሪኣ ናይ ወያነ ክስታይ ስእሊ፣ ውይ ንዓና ትመስል ጥራሕ ኢለ ሓሊፈያ ኣነ ክስታይ ክትድገም ግን ኣይረኣኹዋን። ሕጂ ካብ ዓዲ እንግሊዝ ሰብለ ኤፍሬም ነይሮም እዞም ሓፋሽ ውድባት ማለት እዩ። ስእልሲ ከምዚ ናትክን ናትኪ ናይ ትሪንዳድ እንድዒ መን ምዃና ከኣ ሰፋሽ ድያ ዋላ እዚኣ ኣበባ ድያ ዋላ ጥንቲ ኢላትኒ። እንድዒ ኣነ እኳ ጥንቲ ኮይና ትስማዓኒ ገለ ኢለ ክስታይ ገብራ ማለት እዩ። ሕጂ ኣብ ጨጉረን ኢኻ ትፈላልየን እቲ፣ እወ፣ ናይ ጥንቲ ከምዚ ክብብ ዝበለ እዩ። ሕጂ ትሪንዳድ እያ ክስታይ ተብል። ክምልሰሎም ዶ ኢላትኒ ማለት እዩ፣ ደዊላ ካብ ዓዲ እንግሊዝ። ንመን ክትምልስሎም ኢለያ፣ ከምዚ ገይሮም ስኢሎም ኣለዉ እሞኒ ከብላ እየ። ሕጂ ናታ ኣምሳያኣ ከማን ስእሊ ኣላትና ሓንቲ ምስኣ ከም ዘለኹምሲ ክዝርግሓ እየ ኢላትኒ። ትቃወማ ዲኽን? ኣንታ ክንቃወመሎም ዳ ንዓጋመ ኣብል እየ ኢለያ። ኣነ ከማን እኮ ከረጋግጽ ደልየ እምበር ከምኡ ኮይና ተሰሚዓትኒ ኢለያ። ደሓር መሊሶምሎም ማለት እዩ። ደሓር እዩ ሕጂ ድሕሪ 2 ዓመት ሳምሶም ከኣ ክስታይ ይገብር ማለት እዩ። እምበር ቅድሚኡስ ንሳቶም እዮም ዘርጊሖማ እዮም፣ እቶም ናይ ዓዲ እንግሊዝ ማለት እዩ። ኣብ ደገ ዘለዉ ሓፋሽ ውድባትና ዝነበሩ ማለት እዩ። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ዕላልና ምስ ሽዋይነሽ ኪሮስ ትሪንዳድን ሜጀር ጽገ ኣለምን እናቐጸለ እዩ። ኣቐዲመን እውን እዛ ስእሊ እዚኣ መን ስኢልዋ ምስ በልክወን፣ ሂላል ኢለናኒ። ነቲ ሓድሽ ወለዶ እቲ ታሪኽ መታን ክተርፍ፣ ሂላል መበቆሉ ፈረንሳዊ እዩ። ፈለማ ድማ ናብ ቃልሲ ሰውራ ኤርትራ ዘይኮነ ኣትዩ፣ ናብቲ ዝካየድ ዝነበረ ቃልሲ ፍልስጤም እዩ መሲጥዎ ናብኡ ከይዱ። ደሓር ግን ብገለገለ ብመንገዲ ዓደን ድዩ ብመንገዲ የመን ኣቢሉ ናብ ኤርትራ መጺኡ፣ ነቲ ቃልሲ ናይ ኤርትራ ምስ ረኣዮ ኣዝዩ ተመሲጡ፣ ነቲ ናይ ፍልስጤም ቃልሲ ገዲፈዮ ኣለኹ፣ ኣብ ኤርትራ መደበረይ ገይረ ኣለኹ ኢሉ መፅዩ። ስሙ ድማ ሂላል ኣይኮነን። እቲ ሂላል ዝተዋሃቦ ምኽንያት እሞ ብናህና ስም ንሃቦ ተባሂሉ ንክብሪ ኣሕመድ ሂላል፣ ስዉእ ኣሕመድ ሂላል ጅግና፣ ሂላል እውን ዘይዝከር ተባሂሉ ንክብሪ ኣሕመድ ሂላል ሂላል ኢሎሞ። ሕጂ እቲ ታሪኽ ንወለዶ ክተርፍ እየ ባዕለይ ጽሙቕ ቢለ ዝገልጾ ዘለኹ እምበር ኩለን በዓል ትሪንዳድ ጽገ ፈልጦ እየን እቲ ታሪኽ። ከሕጽሮ ስለ ደልዮ ኮይነ ሕልፍ ዝብሎ ዘለኹ። ብዝኾነ ሕጂ እውን ተኸታተልትና ካብ ዝባንና ኣይወረዱን እንዲዮም ዘለዉ። ኤልሳ ሚልክያስ ከ ኣበይ ኣላ እብሉና ኣለዉ። ኣበይ ኣላ ሕጂ እዛ ሲቪል ተኸዲና ዘላ? ኤልሳ ሚልክያስ ደገ እያ ደላ። ወፃኢ ተጣይሳ እያ። ኩለን ተጋዲለን እየን ድሓረይ ድሕሪ ምዝላቕ። ክቡራት፣ እዚኣ ኤልሳ ሚልክያስ ንብላ ዘለና። እዋ። ምዝላቕ ምስ ኮነ ተጋዲለን እየን። ተጋዲላ እያ። ተጋዲለን ብሙሉአን። ኣብታ ስእሊ ጥራሕ ስለ ንዛረብ ዘለና። ሓንቲ ካብተን ራብዒተን ማለት እዩ ዝተሰውአት፣ ምስ ተሰለፋ እዩ። ተሰሊፈን ምዝላቕ ኮይኑ ኩሉ መንእሰይ ተጋዲሉ፣ እሳተን እውን ከም ሰበን ከይደን ተጋዲለን ማለት እዩ። ሕጂ ኤልሳ ሚልክየስ፣ እዛ ኣብ ስእሊ ንሪኣ ዘለና። እወ፣ እዚኣ ኤልሳ ሚልክየስ እያ። እወ፣ ቀጽሊ። ሸውሃት በይን ገረህላሴ ከይደን ማለት እዩ ንሜዳ። ምብራቕ ዑባይ ምሳና ከም ኣባል ክፍሊ ህዝቢ ኮይና ትሰርሕ ስለ ዝነበረት ኣብኡ ተሪፋ ምሳና ከም ኣባል ቀጺላ ማለት እዩ። ሕጂ ኣለዋ። ኤልሳ ሚልክየስ ሽዑ ምስ ናጽነት ሪኣ እያ ተጣይሳ፣ ኣደ ሓደ ቆልዓ እያ መስለኒ እንተዘይተጋጌ። ሕጂ በይ ትነብር ኣላ? ሕጂ ኣብ ወጻኢ። ብዝኾነ ወጻኢ እያ ትነብር ዘላ። ርእሳ ተሃሪማ ነይራ። ኣበይ እያ ተሃሪማ? ኖ፣ ኖ፣ ኣብ ሓይልታት ድዩ? ኣብ ኲናት ድዩ? እወ። ኣብ ኲናት። ሓይልታት እያ እኮ ነይራ። ተሳቲፋ እያ ኣብ ሓይልታት። እወ፣ እወ። ኩለን ኤልሳ ሚልክያስ። እየን ሓይልታት እየን ነይረን። ብጀካ ምብራቕ ዑቕባይሲ። እወ። ምብራቕ ዑቕባይ ኣብ ምሳና ከም ኣባል ክፍሊ ህዝቢ ኮይና ስለ ዝቐጸለት፣ ደሓር ከኣ ከቲታ ነይራ ናይ 90 ማለት እዩ፣ ምስ በዓል ትሪንዳድ። እወ። ከቲተን ነይረን ፋሕ ኢሉ እቲ ኣባል ክፍሊ ህዝቢ ፋሕ ምስ በለ። በይን ምስቲ ክፍለ ሰራዊት እያ ነይራ፣ በይናይ ምንባራ ይብላን እያ። ሕጂ ግን ወታደራዊ ሕክምና ኣብ እዚ ደቀምሓረ እያ ደላ። እዚኣ ጥራሕ እያ ሕጂ ክስታይ ደላ ማለት እዩ፣ ደገ ደላ። ጽቡቕ ጽገ፣ ከምኡውን ትሪንዳድ። እዚ ምዕጣቕ ናይ በዓል ኤልሳሲ ብዙሕ ፖቴንሻል ኣለዎ፣ ብዙሕ ነገር፣ ብዙሕ። ምኽንያቱ ናተን ምዕጣቕ ናይዘን ኣርባዕተ ሓሙሽተ ኣዋልድ ኣብ ብምሉኡ ካርነሽም ሚሊሻ፣ ህዝባዊ ሚሊሻ ዓጢቕና። ኣብ ብምሉኡ፣ እወ። ኣነ ዝከረኒ ስረ ስኢንና፣ ክዳውንቲ ስኢንና ምስ ጀለብየት፣ ብፍላይ ደቂ ደፈረ፣ ሕጂ ብብዝሒ፣ ብብዝሒ እየን ደቂ ኣንስትዮ ተሰሊፈን። ኣብ ምዝላቕ ድማ ኩለን፣ ኩለን ግን ገዲፍናየን መጺና። ዝገርም እዩ። ትሪንዳድ ከምኡውን ጽገ፣ ኣብ ሕብረተሰብና እንታይ ኣሎ ሓደ ሃፍታም ምስላ፣ ዓቕሉ ዝጸበቦስ ጥንስቲ እቱ ወይ ጥንስቲ ምርዖ ተባሂሉ። እንታይ ክብል ደልየ? ጭፍራ ወያነ ንባዕላ ሰነድ ስለ ዘይብላ፣ ከምዚ ናይ ህዝባዊ ግንባር ካብ ሰነድ ጀሚራ፣ ሰነድ ስውኣታ፣ ሰነድ ክብርታታ፣ ሰነድ ቃልሳ እናዓቀበት ዝመጸት ክሳብ ናጽነት ክሳብ ሕጂ፣ ወያነ ግን ሰነድ የብላን። ሰነድ ዘይብሉ ኸኣ ታሪክ ክሰርቕ እዩ ዝጓየ። እሞ ድማ ተሰዊእክን ከይትኾና፣ ብህይወትክን እናሃለኽን ሰነድ ተሰሪቑ። እዛ ስእሊ እዚኣ ተሰሪቓ። ወያነ ሰሪቓቶ፣ ሰሪቓቶ፣ ከይትዕብዕቦ ወይ እውን ኣብ ገለ ቦታ ከይተቐምጦ እውን ኣብ ማዕከናት ዜና፣ ኣብ ቴሌቪዥን ኣቃሊሓቶ። እቲ ዘሕፍር ናይ ታሪኽ ስርቂ ማለት እዩ። ናባኽን እየ ክመጽእ። እንታይ ተሰሚዕክን ሽዑ?